ሰላምታይ ንኩልኩም ኤርትራውያን ብሓበራ። ሚዛና ገብረ ህይወት እየ ካብ ጆሃንስበርግ ደቡብ ኣፍሪቃ። ቋምና ሰረት ፍትሕን ህላዊናን ከነተግብሮ ድማ እዩ። ዓንቀጽ 8፣ ቁጠባውን ማሕበራውን ምዕባለ። ቁጽሪ 1፣ መንግስቲ ንመሰል ማሕበራዊ ፍትሕን ቁጠባዊ ምዕባለን ናይ ዜጋታት ዘዕግብ ኩነታት ንምፍጣርን ነገራውን መንፈሳውን ድልየታት ህዝቢ ንምርዋይን ይጽዕር። ቁጽሪ 2፣ መንግስቲ ኣብ መላእ ሃገር ዝዝርጋሕ ምዕሩይን ቀጻልነት ዘለዎን ምዕባለ ንምምጻእ ይሰርሕ። ህዝቢ ብተሳትፎኡ መነባብርኡ ብቐጻሊ ንኸመሓይሽ ከኣ መንግስቲ ብዝከኣሎ ዘበለ ይጽዕር። ቁጽሪ 3፣ መንግስቲ ሃብቲ መሬትን ባሕርን ኣየርን ማይን ብውዱንን ቀጻልነት ብዘለዎን ንረብሓ ህልውን መጻእን ወለዶታት ብዘረጋግጽን መንገዲ ንኽመሓደር፣ ህዝቢ ድማ ኣብ ምሕላው ኣከባቢኡ ንኽሳተፍ ኣድላዪ ኩነታት ከጣጥሕ ሓላፍነት ኣለዎ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግባኣና።